አቦይ ስብሐት ካልእ ዝተዛረበሉ ብዛዕባ ጌታቸው ረዳ እዩ ጌታቸው አባል ማዕከላዊ ኮሚቴ ህወሓት ኮይኑ ቅድመ 10 ዓመትን ትምረጽ ዝጠቆመ አቦይ ስብሐት ይነሩ ጌታቸው ምጥቋሙ ሓዝንታይ ከም ዝስምዖ ዝተሓተተ አቦይ ስብሐት ድሕሪ ሕልፈት ህይወት መለስ ዜናዊ ህወሓት ካብ መሪሕ ውድብ ናብ ተራ አጋር ውድብ ያ ተቀይራ ኢሉ እታ ውድብ አፍ ዘይብላ ኮይና ኢሉ ብዕንቆት ምሕዳስ ዝብል ምንቅስቃስ እንትጅመር በረከት ስምዖን ህወሓት አይትንክእዋ ክትፈርስ ያይሉ ነይሩ ኣብቲ ግዜ ዝተኻየደ ጉባኤ ተሳቲፈ ነይረ ንጌታቸውን ዛዲግን ይፈልጦም ነይረ እዮም በቲ እዋን ድማ ብዘይተለመደ መገዲ ንኽልቲኦም ሰባት ብሓደ ግዜ ንማዕከላዊ ኮሚቴ አባልነት ጠቂመ ጌታቸውን ዛዲግን ሓደ ጠቆም ስለዝተባሃልኩ ድማ ንጌታቸው ጠቂመ እዚ ምግባሬ ኣብቲ እዋን ትኽክል ነይሩ ኣብቲ ግዜ ንጌታቸው ሓዊሱ ዝተመረጹ አባል ማዕከላዊ ኮሚቴ ግን ሓሪሮም እዮም እቲ ጌጋ ኣብ ህወሓት እምበር ኣብቲ ሙልቀ ሰባት ኣይነበረን ኣብ መሪሕነት ህወሓት ዝኣተወ ሰብ ከም ወርቂ ተፈቲኑ ጸሪዩ ወጽእ ነይሩ እዚ ሓዚ የለን እዚ ፋብሪካ እዚ ብግዜ ሙቆትና ነከይ ስለዝመጽእ እዩ ተፈጢሩ ውዑይ ቃልሲ እንተዝነብር ጌታቸውን ሰልጢኑ መወጸ ነይሩ ኢሉ አቦይ ስብሐት እቲ ስሕተት ኣብ ጌታቸው ዘይኮነስ ኣብ ህወሓት ምዃኑ ይገልጹ በዚ ድማ ንጌታቸው አባል ማዕከላዊ ኮሚቴ ኮይኑ ክምረጽ ምጥቋሙ ከም ዘየናስሖ እዩ ተዛሪቦም ኣብዚ ክፋል እዚ ቃለ መጠየቅ አቦይ ስብሐት ተዛረቡ ግና ቦይን ተቆሪጹ ዝወጸ ሐሳብ ከም ዘሎ ካብ ምንጭታትና ዝረኸብናዮ ሓበሬታ ይመላኸት ጌታቸው ይኹን ዛዲግ ብሉጻት ምሁራት ምዃኖም ተረዲው ከም ዝጠቆሞም ዝገለጸሉ ሐሳብን ብተወሳኺ ድማ ድሕሪ መለስ ዜናዊ ናይ ህወሓት አፍ ዝኾነ ጌታቸው ረዳ ምዃኑ ዝተዛረበሉ ዘረባ ተቆሪጹ ወጽዩ ጌታቸው ረዳ ብፍላይ ኣብ እዋን ኩናት ጽንተት ወሃብ ቃል ህወሓት ኮይኑ በትግርኛ በአምሓርኛን እንግሊዝኛን ነታ ውድብ አፍ ኮይኑ ዋዩ ኣብ መስከረም 2018 ፍሉይ ሕታም መጽሔት ወይን ዝወጸ ቃለ መጠይቅ አቦይ ስብሐት ነጋ ኣብ ጉዳይ ጽምዶ ዝሃበሩ ኢተውን በኤዲቶሪያል ትካል ተቆሪጹ ምውጹእ ምንጭታትና ገሊጾም እዮም አቦይ ስብሐት ኣብ ወሰናወሰን ከባቢታት ዝርከቡ ህዝብታት ትግራይን ኤርትራን ዘካይድዎ ርክብ ብዝብል ሽፋን ኣብ መንጎ ህወሓትን መንግስቲ ኤርትራን ዝካየድ ርክብ ጠሚቱ ዝተዛረቦን በቲ መጽሔት ተቆሪጹ ዝቀረየ ሐሳብ ድማ ኣብ ጉዳይ ጽምዶ ዘለነ ርእይቶ ምስ ኢሳያስ ተጻሚድካ ዝካየድ ቃልሲ ይቕበሉን ኢሳያስ ንባዕሉ ዓዱ ዘየዕረዩ ናትና ጸገም ክዕረይ ይኽእልን ንህወሓት እውን ክዕረይ ይኽእልን ጽምዶ ፍታሕ ከምጽእ ዝኽእል ኣይኮነን ንዜጋታት ኤርትራ ንናይ ባዕሉ ህዝቢ ዘይጠቐመ ንትግራይ ይጠቅምን መዋጾና እንተ ሓቲትካ ነገና ምስታ ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ እዩ ክብል ምላሽ ሂቡ እዚ ሐሳብ ተቆሪጹ ምውጹእ ካብ ምንጭታትና ዝረኸብናዮ ሓበሬታ ይመላኽ